ብምዕራብ ክትበርቕ ደስ እንተበለኒ ኸ ኣንቲ ብርሃነ እንታይ ትፈልጢ? ኦ፣ ሎማዓንቲ እናደሓንኩም እዩ። እንታይ እዩ ሃም ነብሰ ጾር ቃሕ ኢልኒ ደስ ኢልኒ ትብለኹም ንግሆ ምድሪ። ኣበይ እሞ፣ ኣበይ እሞ ነብሰ ጾር? ዋይ፣ ዋይ፣ ዋይ። ኣቲ? ኣቤት። ነብሰ ጾር ምስ በልኪ እንደግዳ፣ ሓንቲ ነገር መጺኣትለይ። እንታይ እያ? ስምዒ እስቲ፣ ኣብዛ ዓዲ ዝኔዋ እዘን ኩለን ጥኑሳት፣ እዘን ኩለን ጥኑሳት ኣሕዋትናን ደቅናን፣ እንታይ እዩ ስቕ ኢልካ እዚ ድሑር ባህሊ? ሓደ ሓደ ግዜ እኮ ምስልጣን ግዜ ዝጠልቦ ነገር ቃሕ ክብለካ ኣለዎ። እንታይ እየን ኮይነን? ካብ እልፊ ሸራፍን ጸፋርን ዘትረፎ ተረፍ ሰብ ደስ ኢሉና፣ ሓደ ደርሆ ደስ ኢሉና ካብ ምባልስ፣ መሬት ምዕራብ ደስ ኢሉና፣ መሬት ደቡብ ደስ ኢሉና ኢለን ኣብቲ ኣደባባይ ወፂአን እቲ ሰልፊ ህውጥ ዘየብልኣ መሬት።